ንስኻ ናብዚ ገዛ ክትመጽእ ኣለኻ፣ ኣብ ገዛ ሰላም የለይ። ተረዲእካ ድዩ? እንታይ ኮይንኩም ማለት እዩ? ተኽኢልካ ኣይትምጸና፣ በይዛኻ ኣይትምጸና። እሞ ኣነ እንታይ ገይረኩም ማለት እስካብ ክንድዚ እንታይ ድየ ገይረኩም? ሰላም ሰላም ፋሚሊ፣ ከመይ እኒአኹም? ያው ሎማዓንቲ ኣብና ኣማን ዩቱብ ቻናል ኢና ንርከብ፣ እየ ልርከብ። ያው ሎማዓንቲ ኣብና ኣማን ቻናል እንተረኸብኩሉ ንኣማን ፕራንክ ንምግባር እዩ ማለት እዩ። ኣማን ንጆቲ ሓው ማለት እዩ። ሎማዓንቲ ፕራንክ ክገብሮ መፅእ ዝኾነ ፕራንክ ያው ንጆቴ ፕራንክ ስለዝገበሮ ኣነ እየ ምላሽ ምልሾ ማለት እዩ። እንደና ኣብ ጆቴ እሱ ክገብሮ ስለዝኽእል ከይፈልጦ ምእንቲ ኣነ እየ ምላሽ ከም ሰበይቲ መጠን ማለት እዩ። ምላሽ እየ ክምልስ ናብ ጆቴ ማለት እዩ። ያው ሕዚ መፂኡ ንዓየ ኢሉ ደዊለ ፀዊዐዮ። ኮር እየ ፀዊዐ። ፀው ከለኹስ ንዓማ ደሊካ እየ ምናምን ነገር ኢሉ እኒአኹም። እሺ፣ ንክመፅኡ እንታይ እዩ መሲልኩም ፕራንክ? ሰሪቕካኒ ኢኻ፣ ኩሉ ቅርሺ ሰሪቕካኒ ኢኻ። ድሕሪ ደጊም ከይትመፅእ ናዛ ገዚኣ ከይትቐርባ፣ ሓዳርና ንስኻ መበተኒ ኢኻ፣ ትድከይኒ ኢኻ። እዚ ገዛ ምዚ ዓይነት ብቻስ ብጣዕሚ እየ ከብሽቖ ማለት እዩ። ያው እንታይ ዓይነት ስምዒት ከም ዝስምዖ ብሓደ ኮይና ክንርኢ ኢና። ያው ኣይዞኻ ኣመን ሓወይ፣ ዝሮ ዝሮ ኸዚ ያው ዱንጌን ይኹን እሽተዋ ንእሽተይ ትፅበዮ ግን ናብ ፕራንክ ኢኻ ኣትየ ማለት እዩ። ክሳዕ ቪድዮ መጨረሻ ምሳይ ይፅንሑ። ላይክ፣ ሼር፣ ሰብስክራይብ ብምግባር ለ ንኣማን ቻናል ነዕብዮ ክብለኩም ይደሊ። ያው ምሳይ ይፅንሑ። ኣማን ፍጠን። ሮዚ። ሃሎ። ሙኻ። ሰላም ዶ? ኮፍ በል። ተማሃራስ? ተማሃር ድኻ? ኒና። ጆቴ ሌዲ? የለይ። ታሞ ኢቫ ከማን ኣኺላ? የላይ፣ ምስ ጆቴ ኣውፂላ። መን ኢኻ? ኒና ሃሪፍ፣ ኣነማ ቡና ተስቲና ኢኹም ኢሎም ከይመፀ። ታረ ንቡና ድና ካሊእ ስታሕና፣ ታሕና ድኻ እሞ? ኒና፣ ታማ። ኒና። ኣታ ሓፍተይ፣ እንታይ ደቃሲ ደ ተለዓል ደ ቡና ይተስትና ኢለኻ፣ ኣነ እኮ ክረምቲ ኢለ እኮ መፂ ላብዚ። ለሚድካ ዶ? ለሚድካ? ሓሪፍ እየ። ዋጋዕካ ፀዊዐካ ድማ። ከዋጋዕካ ኢለ ባ ፀዊዐካ ዓብዪ ነገር ነይሩ። እንታይ እኒአ ሓድሽ ነገር? ትማሊ ምሽ ብሓዲርኩም እዞም ምስ ጆቲ? እታ ኣነ ወፂአና ኣለኹ ማለት እዩ። ኣይ ጆቲ ሓውካ እዋታ ኢሎ ከዋግዐካ ሓውካ ስለ ዝኾነስ ኣይ ደፊረ የዋግዐካ እየ። እንታይ ድዩ? እንታይ እኒአ ሓድሽ ነገር ዝተፈጠረ? ንጎርካይ መቸም ኣይጠፍእካይ። እንታይ? እንታይ ልገበርኩ? ንጎርካይ ትፈልጢ? ታሞ ምንም ነገር ታሞ ቡና እናስተና ነርና። ኣይ ብድሕሪኡ ባ ማለት ኣነ እኮ ኣማን ኣነ ከም ሰብኣይ ሓወይ የኽብረካ እየ፣ ተረዲእካዮ ዶ? የኽብረካ እዩ፣ ፈትየካ እዩ፣ ግን ማለት ክንዲ ዝለኣክ ምንዓቕስ ኣየድልን ነይሩ። ኣነ እንታይ ክትልኽ ረዚ፣ እንታይ ደኹም ኮንኩም፣ እንታይ ድኒ ሓድሽ ነገር? ልገርካዮ ትፈልጦ ኢኻ፣ ኣብዚ ገዛ መፂኻ እንታይ ጌርካ ከም ልኸድካ ትፈልጦ ኢኻ። ዳኢ ዲ እንታይ ገይረ ቡና ሰቲና፣ በቃ እንታይ ገይረ ደ? ቡና ሰቲና፣ በቃ ኣብዚ ምስ ኢቫ ሒዘያ ነይረ፣ እንታይ ጆት ሓድሽ ነገር ኣታባ ተፈጠረ? ኣማን፣ ኣነ ኣብ ገዛይ እንታይ እኒኦ፣ እንታይ ጎዲሉ ብደንብ ይፈልጥ እየ። እዚ ናይ ኤክስፒድ ንኸይትሞክር። በቃ ኣነ እኮ እንታይ ደክለካ ደልየ፣ ንምንታይ ከም ነገርካዮ? ንሕና ምሽ ኣሕዋትካ ኢና። በቃ ለይጥይቐና፣ ምጥይቐ እኮ ኢሉ ነይሩካ። እንታይ ዲ ኣነ እኮ መጀመርያ እንታይ ሃም ትልኸ እንደ መጀመርያ ያርድን ሮዚ፣ እንታይ ድኽ ትልኸ? ትፈልጦ ኢኻ ልገርካዮ፣ ኣይትናደንን ዶ? እንታይ እሞ ክፈልጥ፣ እንታይ እዩ ከለክ ኣለኹ፣ ተትፈልጦ ማ ኣየናግረኪ ደ፣ እንታይ ዲ? ኣማን፣ ክንዕቐካ ኣይትግበረኒ ኸዚ። ኣነ ብስነ ስርዓት ተዋጋዕካ ኣለኹ ዶ? ጥፍኣትካ ኣሚንካ፣ እንታይ እዩ እሞ ኣጥፍኤ እንታይ ክኣምን እኮ እየ፣ ኣነ እንታይ ክትብልኒ ኣለኺ ሮዚ? ዝሰረቕካዮ ቅርሺ ጠፊእካ፣ እንታይ ኢኻ ተናግረኒ ደሊኻ? ኣቲ ሮዚ፣ ታንኪ ቀልዲ ቁም ነገር ምፍላይኪ፣ እንታይ ትልኺ ናንተ ቅርሺ? ኣነ ማ ብጣዕሚ እየ ለኽበርካ ነይረ፣ ኣማን፣ ግልፂ ክነግረካ፣ ክንዲ ዝለኣክል ትወርድ ኢኻ ኢለ ሓሲበ ኣይፈልጥን ነይረ። ንሕና እኮ ድሕና ባህሊ ስቕ ተጉዕዮ ኣለኺ። ኣወደእኒ እሞ ችግር የብሉ፣ እስኻ ምድሪ ኦሚልካ ሰሪቓ ክትብለኒ እዋ። ግን ሲ፣ ንሕናስ ተመስገን ቅርሺ ፀገም የብልናይ፣ ትርዲካ እዩ። ኣነ ትማሊ ሮዚ ዋ፣ እንታይ ክተውግዕ ኣለኺ? ኣንተ ሃም ትለኺ ይፈልጥ እዩ። እንታይ ማለት እዩ? ትለኺ፣ እንታይ ቅርሺ ትለኺ? ትማሊ ለቕመጥኩ ቅርሺ ነይሩ፣ እንደገና ኣለኹ ወሲድካዮ። እንታይ እዚ እኮ ግልፂ እኮ እዩ። እንታይ ክገብር ክወስድ ካብዚ ኣይል ነረ ቅርሺ እዩ። ንሕና ምሽ ኣሕዋትካ ኢና። እወ ኣሕዋተይ። ቅርሺ ድና እዩ ሃውኒ ትብለና፣ ንምንታይ ትሰርቀና? ቅርሺ የወሰድኪ እኮ የለክ ኣለኹ ሮዚ። ናምንታይ ቅርሺ ትብልዮ ኣለኺ ሳኒ ኣይፈልጢ። መን እሞ ክወስድ ይኽእል ካባኻ ውጫው ዝገዛ መን ይኣቱ ድዩ? ኣቲ ተሃንኪ ሮዚ፣ ዋ፣ ኣተይ ትቐልዲ ዶ? እታ ልባህሊ ለይባህሊ ትፈልይ ዲኺ? ኣነ እኮ ስለ ደቕበካ ደፊረ ዋጋዕካ ኣለኹ። በጀቲ እኮ ችግር ቤት ሕድጊ ኢሉ ነይሩ። ኣነ ግን እንታይ ኢሉ ልሓድገኒ ለይወሰድኩ ቅርሺ እንታይ ኢሉ ኣነ ስለ ኣኻ ሓሲበ ከምዚ ዓይነት ስራሕ ክለምደካ እዩ ባይዘወይ። ሮዚ ለይኮነ ቃል እንደይ ተውግዒ ዋ፣ ንኣና ንእሽተይ 16 እያ ብጣዕሚ። ዋ፣ ናብ መን ክደኺ? ዋ፣ እታ እንታይ ትላ? ኣነ ክቕልድ ኢኻ ንፈልጥ ኢኻ ከምዚ ኢለ። እንታይ ክቕልድ ድማ ብቕርሺ እሞ ዝቐልድ ኩለን በይ ናምንታይ ቅርሺ ማት ኣለኺ? ቅርሺ ናምንታይ ኣነ ስትራዲ ኢል ነግረካ ኣለኹ፣ ተረዲእካ ኣይግበር እዩ ከምዚ። እሞ ኣነ እንታይ ደልዩ ኣለክ ኣለኹ? ቀዳማይ ነገር ትማሊ ብሓደ ዶ እዚኣ ቡና ሰቲና? ኣነ ምጻኹ ቅርሺ እስከ ከድካ። እንታይ ክገብር ካብዚ ቅርሺ ክወስድ ማለት እዩ? እሱ እኮ መግረኣቲ ንኣለይ ለይትጥይቐና። እንታይ ኢለ ክጥይቐኩም ባ ቅርሺ ሲ እንታይ ኢለ ክወስድ፣ እንታይ ኢለ ክጥይቐኩም ማለት እዩ? ታማ ሰብ ቅድማ ደም ይድካ ሰሪቕካና ከድካ። ዋ፣ ይሰርሕ ኣለኹ ኢዳ፣ እንታይ እትላ? ኣረ፣ ትብልዮ ኣለኺ ከቢድ ቃል እዩ ሮዚ። ኣነ ስለ ማለት ሓወይ ኢለ እየ ደፊረ ልወግዐካ ኣለኹ እምበይ። እኮ እሞ እንታይ ደሊ ብለኪ ኣለኹ ኣነ ላ። ካብ ሓኳስ ኣይስረቕ እዩ። ተረዲእካ ድዩ? ኣረ ሮዚ፣ ልባህሊ ባህሊ ትቐልዲ። ግልፂ ኢለ ወግዕ፣ ኣነ ኣይሓፍረካይ፣ ግልፂ ኢለ ነግረካ ኣለኹ። እዎ እሞ እንታይ ማትልንኽ፣ ናምንታይ ቅርሺ ኣነ ሰይፈልጢ እንታይ ክትልንኽ የለክ ኣለኹ ሮዚ። ሲጀመር ጌጋ ከመማን ኣይትኽእል ኢኻ። ኩለካሲ? ናምንታይ ጌጋ? እንታይ ገይረ ድየ? እንታይ ልተጋግኾ እኒኦ ድዩ? ናብዚ መፅአ ቡና ምሳይ ድዩ ጌጋ? ካብዚ ምስራቕካ ንላዕሊ ሲ ዙለይ ምእማንካ ኢለ ውሽቐን ዋ፣ ኣቲ ሮዚ ለይበሃል ቃል እንደይ ተዋግዕ ዋ፣ ታማሃንኪ። ኣነ እኮ ብጣዕሚ ከ ለኽብረኪ፣ ግን ተውግዕ ኣለኺ ቃላትስ ዝኾነ ምንም ስነ ስርዓት ዘለዎ ሰብ ይኾነይ። ተረዲካ ድዩ? ሮዘይ ትቐልድ። ጥፍኣትካ ኣሚንካ ይቅርታ ትብለኒ እሞ እንታይ፣ ናምንታይ ዋላ ይቅርታ ልብለኪ? ዕፅፊ ገና ስነካ ንኽእል ኢና። እዚ ንሕና እንታይ ክዕፅፍትህኒ፣ እንታይ ስኢነ፣ እንታይ ክትውኒ ማለት እዩ? ዋሲኢንካ ማ ሰሪቕካና እኮ ኸይድካ። ኣብ ምንታይ ርኢኺ ኢኺ ብሱር ላይ እሺ፣ መን ወሲዶ? እሺ፣ መን ወሲዶ? ታሞ ፈሊጠ እንደ መን ይኣትካ ከውፅና እዚ ገዛ? ዋ፣ ኣነ እሞ እንታይ ፈሊጠ እንታይ ትልኽ ሮዛ? ኣነ ሲ ቅርሺ ወሰድ፣ እንታይ ገብር ብሱር ናይ ኩን ቅርሺ ክወስድ ማለት እዩ? ችግር የብሉ፣ እንኳዕ ወሰድካዮ፣ እንድሕር ትጠቐመሉ። ችግር የብሉ። ልምንታይ ኢኻ ሕማቕ ነገር ትልኺ? ኣይትጥቀመሉ እምበይሲ፣ ግንስ ኣይግበር እዩ። እንታይ እየ እሞ ገይረ እኮ፣ ኣነ እንታይ ደለክ ኣለኹ ኣርድኒ፣ ማለት እንታይ እየ ገይረ? ብሱር ኣነ ሲ፣ ዋ፣ ኣረ ለይ ባህሊ ይተሊ። ኣረ ኣይተምስል፣ ኣረ በስመ ኣብ ክትኽእለሉ፣ ክትኽእለሉ። ዋ፣ ተውግዒ ኣለኺ ግን ትፈልጢ ዲኺ ከምዚ ዝኣክል ሮዚ? ዲኻ ዝቅ ዝበልካ? ከመይ ኢልካ ከምኡ ትገብር? ኣረ ሮዚ ለይ ባህሊ ይተሊ ማርያም ትርፊ ቃል ኣይትናገሪ። ዋ። ኣይበሃል። ኣነ ከም ትርፊ ቃል ተሓሲብካዮ፣ እዚ እንድዕ፣ ኣነ እሺ፣ ግን ላይ ሲ ካብ ምንታይ ቅርሺ ኢኻ ተልዕልካ ትንልኺ? ማለት ብምንታይ መለክዒ ኢኻ እሞ ትንልኽ ክኢለ ካብዚ ገዛ ካብ ውጭ ለኣቲ ለኣኹም ሓደገኩም ኸይና ኣኸን ጆቴ። እሺ፣ እሞ ጆቴ ወሲድዎ ባዕሉ ተኾነ ኸ ሃሜል ክላ እየ ሃሙ ትልኒ። ሃሜል እንዴት ነው? ዓለቕ ሸሚሉ ባዕሉ ይወስድ። ዋ፣ ሃሜል እሞ ላይ ና ጆቴ ጭራሽ ኢልካ ሰለላ ተባእሰነ ሰብኣይ ሰሪቑ ኢልካ ዝተባእሰነ ድዩ? ትቐልዲ ደለ ይኾን ቃላት ኣይትናገር። ጀመር ማለት ሓዳርና ንምብታን እንተሓሲብካ ንገረኒ። እምበይስ ናምንታይ ሓዳሪ ኣይተናኻኸና፣ ኣነ ናባዕልኹም ተሃሊኩም ባዕልኹም ወድዎ። ኣይትሓፍሪ ዲኻ ሰብኣይ ክሰሪቕ ክትብለኒ? ኣነ ሰሪቑ ክስ የልኪ ወሲድዎ ተኾይኑ ሲ ወሲድዎ ትልኒ። እንታይ ድዩ ወስድ? ናብ ዓለቕ ቅርሺ ከጅቡ ሰሚኑ። ምዃኑ ክወስድ ኣነ። ምንም ኣይወስዶ። ናይ ባዕለይ ቅርሺ ደኒ እንታይ ክገብር? ወሲድካዮ ኢኻ፣ ወሲድካዮ ኢኻ። ርኢኽኒ ድኺ መጀመርያ? ጆቴ ሓፊርካ ነገር ከም ቤት ወሲድካዮ ኢኻ። ሓፍረኒ፣ ልምንታይ እሞ ይሓፍረኒ? ዋ፣ ተሰኪፍካ ሓወይ ጸጊሞ ማለት እዩ ወሲድዎ ኢሉ ተጨኒቑ። እሞ እንታይ ድዩ ልብለክ ኣለኹ ሮዛ፣ ኣነ ሲ ቅርሺ ሲ ብሱር እንታይ ክገብር ከልዕሎ? ኣበይ ኢልና ቅርሺ? ኣረ ለይ ባህሊ ኣብ ተስሓበ ነይሩ፣ ኣነ ቁልፊ ቆለፍኩ ይኸይድ ኣጋጣሚ ኢለ ስለ ለኣምነኩ፣ ንስኻ ግን ቅርሺ እስካ ከይድካስ ምናምን። ኣነ ድሮ ምሸት ተኾይነ ይመፀ የለካስ ሓፊርካ። እንታይ ኮይነ እየ እሞ እንታይ ወሲደ ድያ? ስራሕኻ፣ ቅርሺ ወሲድኻ፣ ስራሕኻ ሓፊርካ። እንታይ ክገብሮ የለክ ኣለኹ፣ ኣነስ ቅርሺ ወሰድኹ እዋ፣ ሮዚ ትናገር እየ ደፍለጥ እዩ። ቂቐካ ለማ ተሃም ትገብሮ ማ፣ ዝሮ ዝሮ ኣማን፣ ኣነ እኮ ወይ መልሶ ወይ እንተሰረካ ኣይብልካይ። ታማ ትልንኽመ? ኣነ ከም ሓፍቲ ክመኽረካ፣ ሓደ ስርቂ ሓጢኣት ምዃኑ ፍለጥ። ሮዘይ ትቐልዲ። ካልኣይ ንረኽበረካ ሰብ ኣኽብር። ሳልሳይ ኣነስ ብጣዕሚ እየ ለኽብረኪ። ኣወዲአኒ እሞ። እሺ፣ ኣፍ ኣፈይ ትመለሰን፣ ኣኽብረኒ። ንዕቐት እዩ ዝነባዕሉ። እሺ፣ እንታይ ክትልንኺ? ብምንታይ ክርደእ? እንታይ ክትልንኺ እማ መጀመርያ? ኣነ ኣለክ ኣለኹ ዝሰምዐኒ ኣለኺ ዶ ሮዚ? ምንም እኮ ይስምዓኒ የብልካ። ካብ ሓሸው መፅያ ክሰምዓኒ ካብ ሰራቂ። ኣረ ትናገሪ ቃላት ፍለጥ ሮዚ። ሰራቂ ኢለካ ደቢርካ ድዩ? ስራሕካ እኮ እዩ። ሎማዓንቲ ናይ 10 ሰሪቕካኒ እኮ ፅባሕ ንግሆ መፂኻ ዝኾነ ነገር ሒዝካ ምኻድ ከይቀሪ። ደገ ክትልምድ ዲኻ? ምናልካ ሃሙ ክትልኒ ዶ ክትፀውዕኽኒ ብስሩ? እዎ፣ ኣነ እዚኣ ከሰማ ወላ ከፀውዕካ። ቂር ኢልካ? ስራሕካ እዩ ሕፊርካ፣ ባይዘወይ። ኣረ ሮዝለይ ባህሊ ተሊ። ስጋባቴ ድሓር ማለት ዝኾነ ለሕፍረክ ቃላት ክትናገር ንኽእል ባዕልኽ ለትት። ኣየሕፍረኒ፣ ኣነ ግልፂ ኢለ ኣውግዐካ ኣለኹ። በቃ፣ እቲ ለሓስቦ ውሽጠይ የሎ ግልፂ ከውግዐካ እያ። ታሙ ክኸደሙ? ንኣኻ ተሰኪፈ፣ እዎ፣ ምኸርካ እኮ ኣይቀሪካይ። ኣይቀሪካይ እኮ። ግን ወደኒ። ዝበሃል ፍለጢ? ኣነስ ወደኒ። ተረዲካ ድዩ? እሺ፣ ወዲ እንታይ ክትልንኺ ስምዒ ደረዝ፣ ካብዚ ላውዚ ኣነ ለተረዲኽን ድኺ? ክብር ስኔኒ ኣነ ኣነ እኮ ማለት ሲጀመር እዚ ነገር ንጽህ ሰምዖ የብላይ። ተረዲካ ድዩ? ብሱር እንታይ ናቱ ክትልንኺ? ከይትሰምዖ። መሕፈሪ እዩ። ሰብኣይ ኮፍ ኢልና ኢና ነዋግዕ ብሱር ደውሉ ልጆቴ እንታይ ክትልኺ? ዋ። ኣታ ስማ። ኣይትቐልዲ ደ፣ ስምዒ ዶ ረዙ። እንታይ ኢለ ከዋግዐካ ስማ ዋይ? ኣነ ለኮ ሰበይቲ ሓዋይለ ኢለ ክብረክ ኣለኹም ቤተ ተርዲ ክትፀርፍኒ ኣለኺ፣ ይርደክለይ ወዶ? ዋ። ይፅረፍካ ማለት ከመይ ድዩ? ኣነ ሰበይቲ ሓፍትኻ ይፅረፍካ? እሞ እንታይ ክትልኒ ኸ እዚ? ናብ ምንታይ ቅርሺ ክትልኒ? ይግበአካ እዩ፣ ፅርፊ ኸ ካልእ ይግበአካ እዩ። ዋላ ኣነስ ፖሊስ ፀዊዕ ምሳስ ይጠፍአኒ፣ ግን ሓወይ ኢኻ። ደውሊ ደ ሮዚ። ኣነ ሞ እየ ገብሪ፣ ኣነ ከማኻ ታዋንኪ ለይትገብሪ፣ ናብ ምንታይ ሓቅነት እኮ ኣነ ለውፀኒ፣ እንታይ ክስኺ፣ እንታይ ኢልከ ዶ ክተድሕነኒ? ሓቅነት፣ ሓቅነት። ኣይተምስል። ሮዘይ ትቐልዲ ደ፣ እታ ከምስላ። ኣይተምስል። እዚ ኣባይስ ድራማ ይስርሐለይ፣ ትርዲእካ ድዩ? እንታይ ድራማ? እዚስ ቅርሺ ወሲድካ ኢኻ ትልኒ፣ ናብ ምንታይ ድራማ? ወሲድካዮ ኢኻ፣ እዚ ቃ እመን ጥፋእካ። ናብ ምንታይ ቅርሺ ከለክ ኣለኹ? ኣነስ ይወሰድኩ፣ ተደልኽ ልሳይ ከውዚ ሓቀኛ ትኾንኩም ለይተዋግዑኒ። ይረአየካ እሱ ወይ ውፅእ ኢሉ እኮ ያኸስ ወይ ሽንኪት ከይዱ ወይ ላል ኣው ማይ ዋ፣ ተጠቕመን። እንታይ ክገብር ማለት እዩ? ካባኹም ቅርሺ ወሲደ እንታይ ክገኒ ማለት እዩ? እሱ እኮ ኣነ ግርኣት እኒ ወግዕ ከለኹም ቤት ኖርማል እዩ ነይሩ። ረዚ ለይኮነ ቃላት ኢደይ ትናገር እንታይ ክትልኺ ዋ? ባይዘይ ደሓር ስማዕ ክነግረካ። ክተኪ ክተዋግዕ ኣለኻ። ኣነ ስማዕ ክነግረካ፣ ኣነ ስማዕ ክነግረካ፣ ኣማን። ኣነ ከም ሓፍትኻ መጠን ክመኽረካ፣ እንታይ ክትመኽርኒ? ኣይትስረቕ በቃ። ናብ መን ክዲ ክተዋግዕ ኣለኺ? ስጋ ኣነ ክኸብረካ ትፈልጥ። እሞ ትብልዮ ኣለኺ ሰይፈልጥ እየ። ብምንታይ ክላ እየ ክትኣምኒ ትኽእሊ? ብምንታይ መልክዕ ኢኻ ከምኡ ትብልኒ? ከመይ ጌርካ ኣነ ኣምነካ? ስለ ዝጸናሕኩ ዶ ክላ እየ ከምኡ ትብልኒ? ምን ድማ ካቲ እምባላ ማጣፊ ታሞ በዓል። ፈሊጠ እንድዒ ቅርሽኹም ባዕልኹም ትስሱ። ሲጀመር ብቐራ ለለ ግና ቅርሺ ሃመልኩም ተቕምጡ ማለት እዩ። ካብ ገዛ ጠቢ ክነቕምጣ ደኣ ለሊኻ ኣብ ሰማይ ክነቕምጥ? ኣይፈልጥ እየ ኣነ ሲ ልብለክ ኣለኹ ዝሰምዕኒ ክድኽረዚ ቀሊል ዝኾነ ቅርሺ ተኾይኑ ሲ ኣብ ቀረባ ኣይተቕምጦ እዩ። ተረዲእኪ ድዩ? እሞ እስከ ቀሪብካ ኢኻ ወሲድካዮ እኒኻ ቆራት ረግናኻዮ። እንታይ ልቐረኒ ኣነ ትብልዮ መብትና ኣለኽስ እኮ እዩ። ኣይፈልጥ እዩ። ኣብ ቀረባ ኣብ ርሑቕ መብትና እዩ። ንስኻስ ናብ ምውሳድ እንትን የመነበረካይ። እሞ ንምንታይ ብምንታይ መለክዒ ኢኻ ከምኡ ትብልኒ? ኣብዚ ገዛስ ማንም ይነበረ እኮ ኢለካ። ረዘር ለይኮን ጽያፍ ቃላት ኣይተዋግዒ። ጽያፍ ይኹን እዚ። ኣነ እኮ ብጣዕሚ ይርደክለይ ይነግረካ ግን ኣለኹ። ተዋግዒ። ይጸረፍኩኻ ምን ይበልኩኻ እኮ። እዛ ስራሕ እነግረካ ኣለኹ። እሞ እንታይ እሺ ማስረጃ ይደቕረለይ እንታይ እየ ክብለኪ ደለኺ ካብዚ ብላዕሊ? እንታይ ምንታይ ማስረጃ እዩ ካብዚ ብላዕሊ? ቅርሺ ድኹም ደለኹም? ኣታ ንሕና እኮ ከለኻስ ዕጽፊ ገይረ ትከካ ይኽእል እሞ እየ። እንታይ ኢልኪ ክትብኒ? ናብ እንታይ ኢልኪ ክትብኒ ኣነ ማለት ልደሊ እዩ? ነገር ማለት ካልእ መዓልቲ ብዚ ስርቂ ምናምን ናይካ ስም ክለዓል ኣይደሊ። እንታይ ካልእ ክመኽረካ። እሞ እኮ የለክ ኣለኹ ሮዚ። ካልኣይ ለለ? ኣይተቐለዲ ደ ቃል ኣይኮን ቃላት ኣይትናገር ሮዞ። ኮፈል። እንታይ እሞ ኮፍ ክብል? ንዕቐት እዩ እዚ ኮፈል። ናብ ምንታይ ኣኽቢረኪ እየ ባይዘ እስከ ሐዚ እሺ ንዕቐት ኸዚ ንዕቐኒ ኢኻ ተልዓልካኒ ኢኻ። ኣነ ከም ሰበይቲ ሓውካስ እሞ ኮፍ ሰበይቲ ኣዋግዐኒ። ትሰምዕኒ ኸ ድኺ ሮዚ? ትናገርኒ ኣለኺ ቃላት ይርደእኪ ኣሎ ድዩ? ከም ሰብኣይ ሓውኪ መጠን ኮላይስ ከምዚ ዓይነት ቃላት እሞ ተማ ንምንታይ ሰሪቕካኒ ድየ ክብለካ? እንታይ ክትብልና ንምንታይ እሞ? ትሰርቕ? ኣረ ኣነ ከምዚ ኢለ ዋግዓካ ትርዲእካ ድዩ? እሞ ኣነስ የወሰድኩ ሮዚ እንታይ ክትብልኒ ኣለኺ? ወሲድካ ኢኻ። ግዴታ ካሜራ ገይረ ክርእየካ ነይሩኒ። ልጆት እንዳይተናገር ኣነ ክናገረካ እዩ ግዴታ። ኣነ ሱቕ ኢለ ሱቕ ኢለ ኣይኮን እዩ። ስኻ ባህሪኻ ይበላሾ ኣሎ እዩ። ትርዲእካ ድዩ? ብስሩ ኢለ ክነግረካ ኣማን፣ ሱቕ ኢለ ክነግረካ። ሲጀመር ስኻ ናብ ገዛ ክትመጽእ ተለኻ ኣብ ገዛ ሰላም የለይ። ትርዲእካ ድዩ? እንታይ ኮይንኩም ማለት እዩ? ተኽኢልካ ኣይትምጸና። በይዛኻ። ኣይትምጸና። እሞ ኣነ እንታይ ገይረኩም ማለት እስካ ክንድዚ እንታይ ድየ ገይረኩም? እንታይ ነይርኪ? ምስራቕ ንባዕልካ ዓብዪ ነገር እዩ። ከዚ ሰሪቕዎ እኒኦ ጆቲ ስኻ ዲኻ ስኻ ይኹን እየ ክንጨቃጨቕ ኢና ምናምን ክኹሪ እየ እሱ ወይ ክወፅእ እየ ኣነ ወይ ገዛ ክኸድ ምሳይ እንታይ ነይርኪ ዲ ሮዚ? እንታይ ክነብረኒ? ኣነ ኣማን ኣነ የኽብረካ ይፎትየካ እየ ነይረ። እኮ እሞ ተይፈለጥኩ ወይ ኣቀይመኪ ተኾይነ ተረዲኽኒ ዶ? ብሰራቕ ከማ ቀይምካኒ። ኣረ ይባህሊ ሮዚ ተዋግዑ የለኺ ቃላት ታማ ከለካ ብልወሰድካ ምስራቕ ድዩ ጸይፉካ ንኣኻ? ኣረ ኣነ የወሰድኩ ብምንታይ እየ ከምሕለልክ ደለኺ? ሲጀመር ሌባ እኮ ሰሪቐ ኣይብል ምንም ዋላ ክሳዕ 50 ዓመት ይፈረዶ። ኣብዚ ለይኩም ቃላት ትናገሪ ኣነ ኣኽቢረኪ ኢለ ቀሲደ ዋግዕክ እኒኹ ተረዲኽኒ ዲኺ? ክብረን ዘይኮነ። ትድውልሉ ትኽእሊ ኢኺ ድሮ። ብሰራቕካና ከም ትናቐኒ ተረዲእኒ ኣነ። ስምዒ ሮዚ፣ ጠየቕካና ኣነ ኣበይካ ነይረ? ንባዕለይ ልብሎ ገዛ ስኒ ተረዲኽኒ ዲኺ? ኣነ ጠየቕካና ኣበይካ ነይረ? ተጉዕ የለኺ ይርደክለ በቃ እሞ እሺ ኣይትምፀና ኣይትስረቐና። ኣነ ላብዚ ልመፅእ ኣለኹስ ድሓወይ ለምበይሲ ገዛ ደስ ኢነ እንታይ ተጉዕ ኣለኺ? ሓው ከመይ ኢልካ ሜልካ ትሰርቆ? እሞ ሓወይ ኢለ እየ ልመፅእ ኣለኹ እንታይ ክትልኺ? ኣነ ትናገሪ ኣለኺ ኣይፈልጢ። ዋ። ቅርሺ ሽም ድኹም ይሓዝካ ዘለኹም ባዲ። እንታይ? ኣረ ክንደይ ሕፈር። ቅርሺ፣ ክንደይ ቅርሺ ይመጣ ሓፍ ሓፍ ኣይትበል። ክንደይ ቅርሺ ይሽጠፍ ንወስድካ ባዕልኻ ትፈልጦ እኮ ኢኻ። ንኣይ ትሓተኒ ኣነ ኣለኻ። የፈለጥኩ ተትፈልጥ ኣነ ምንታይ ንትኻ ነይሩ? ቀዲስካ ኣዋግዐኒ። ተረዲእካ ድዩ? ንትኻ ቀዲስካ ኣረ ኣዋግዐኒ። ዝበሃል ቃላት ፍለጥ እዩ በይዛኺ። ስነ ሰብ ክብሪ ይሃሊኻ። ንእሽተይ ሕፈር። እ? ኣነ ከም ሓፍቲ ኢለ ዋግዐካ። ኣነ ሃምዚ ክትብልኒ ሓሰብኩ ብሱር ለይኮን ማለት ለይቲ ኣነ ኮነ ነፂ ነጊረ ሳይ ከጠንቅቕሊ ምናምን ክምል ኣይጠበፈኒ። እንታይ ነክ ዲ ላው ለብፅሕ ኣነ ኣይቀሪ ዲ ላውዚ ደስ ይብለና፣ ሰላም ነጊኒ፣ ማንም ሰርቀና ኢሊ፣ ልጫጭቀና ኢሊ። ኣነ እኮ ሓወይ ኢለ እየ መፅየ እምበይ ስምዒ ዳ ንሓውካ ይትሰርቆይ። ችግር የብሉን። ንዓይ ወዳእኹይ። እንታይ ኢኹም ክትውድእ? ኮፍ ኢሉ ወዳእኹይ። ትናገር የኔ ክዲ። ወደይ ትወድእ። ኣማን ስምዒ ስርዓት ሮዛ፣ ከና። ኣነ ልነግረኪ ኣለኹ ሲ። ዘውዝንዮ ቅርሽኹም፣ ተሰሪቕና እዩ ትብልዮ ቅርሺ ንገርኒ፣ ከምፀልኩም ይኽእል እየ። ተረዲኽኒ? ኣነ ከ ቅርሺ ክቕበል? እንታይ ማለት ከምዚ እዩ? እንታይ ለማ ኣነ ሃሜ ለማ ቅርሺ ክሰርቅ ክትሓስካ? ስለ ተረእካኒ ከይደውቃዕካ ስለ ሰኣንኩ። እሞ ኣነሲ የወሰድኪ ትሰምዕኒ ኣለኺ ዲኺ? ካብኡ ለለ ቀፂሉ ተረዲኽኒ ዲኺ? ኣነ ናይ ባዕለይሲ ሓወይ ኢለ እየ ናብዚ ዝመፅእ ኣለኹ እምበይ ስታይ እኒ ገዛ ኮፍ ኢለ። ንሓውካ ኣይስረቀ፣ ሓወይ ሓወይ ኣይትበለኒ፣ እሺ? እሞ ተረዲእካ? ተመፅኒ ኣለኺ ዲኺ? ሰሪቕካ ኢኻ ከይድካ። በቃ ሮዛ፣ ኣነ ሕማቅ ክናገር። ንዓይ ውዳእኹ እዩ። ኧረ ዋላ ኣይትወድይዋ። ዋ። ንዓይ ውዳእኹ፣ ንዓቐት ኮይዚ። ዋላ ኣይትወድይዋ፣ ዋላ ንዓቐት። ንዓሽ፣ ንዓ ኣማኒ፣ ንዓ ኣማኒ ፍራንኪ። ኣማኒ ማርያም ፍራንኪ፣ ንዓ። ኣትፈልጥና እንታይ ፍራንክ? ይቅርታ፣ ንዓሽ ኮፍ በል። ኣይድብረኪ ድዮ? ማርያም ፍራንኪ እዩ። ኖ፣ ኖ፣ ፍራንክ ልግበር እኒ ትፈልጥ ሮዛ። ፍራንክ እያ። ትልኽለዋ። ፍራንኪ ይቅርታ ገበረለይ፣ ዋ። ፋሚሊ። ኧረ ሮዚ ዋ። ዮ ካሜራ ወይ ሻይ ይበሃል። ከለይ። እሞ ሮዚ ዋ። ተረጋግዕ ኣሎ። ዋ። ኧረ ኣነ ብቅርሺ ሰሪቅካለኒ ሰብ ይፈትሕ ደጊ። ያ፣ ይፈልጥ እየ፣ ከቢድ ፍራንክ እዩ። ዋ። ኧረ ሮዚ ዋ። ኣሕዚኻኒ ማርያምን። በቃ ማለት ፋሚሊ ተተዓዚብኩሞ ትኾንኩም በቃ ማለት ምርዳእ እዩ ኣብዎ። ዝኾነ ጋጋ ኢሉ በቃ ብጣዕሚ ጨኒቐሞ ማለት እዩ። ዋ፣ ኧረ ይበሃል ሮዚ እሞ ማለት፣ እወ ፕራንክ እዩ ኣይ ታይዲስ ዝኾነ ለናደደንስ፣ ትመፀና ይደሊ፣ ብኣኻ ሰንኪ ትንልኽስ ማርያም ዝኾነ ይትሰምዕኒ። ብሱረ ይበሃል። ከሻዕካ ከይደሊ ኮን ኢላ። ዋ፣ እሞ ለይበሃል ዋ። ያ። ያው ፋሚሊ፣ ዋ፣ ኧረ ከቢድ እዩ እንድዒ። ያ፣ ፋሚሊ። ኣነ ኣብ ናይ ኣማን ቻናል ክጅምር ከለኹ ሰላም ኣማን ቤተሰብ ኢለ እየ ጀሚረና። ያው፣ ዛና በቀዳማይ እንጂ ትልግብርካዮ እያ፣ ልቓሕ እያ እዚኣ ባይዘው። ኣነ ብሰብኣይ ተኪ እየ መላሽ መሊሸ እኒኦ ፋሚሊ ማለት እዩ። ናይ ሎማዓንቲ ፍራንክ እዚ ይመስል ነይሩ። ያው፣ ችግር ይትረጋጋዕኒ፣ የብሉን። ቀጥቅጥሎ እዩ ባይዘወይ። ብናይ ባዕለይ ክመፀኪ እየ፣ እስኻ ሃምዚ ጌርኪ ፕራንክ ንመን? ተቐሊድኪ ችግር የብሉን። ናይ ማርያም። ድዩ? ምንታይ ከይትወዳደር? ዳሕና፣ ኣይ፣ ዳሕና፣ ማርያም ጥራሕ ከይትኹሪ እንዴ፣ ኣነ ኸሪእኪ፣ ናይ ፕራንክ ኣይትፈልዮኒ፣ ማርያም። ችግር የብሉ፣ እስኻ ለምፍኻር ጀሚርካ፣ ችግር የብሉ። ፋሚሊ ኣነ ለልቕሓይ ክምልስ እየ፣ ፀገም የብሉ፣ ብዚኣ ተተፋትሒ ክሳ፣ ችግር የብሉ። እና ፋሚሊ ኣማን፣ ያኾን፣ ዋ። ስርቂ እዚ ማለት ብጣዕሚ ከም ፀሎ እዚ ፕራንክ ስለ ዝፈልጥ እየ ፕራንክ ገይረካ። ብጣዕሚ ጆቲ፣ እዚ ኣማን፣ ማለት ዝኾነ ነገር ምርዳእ ይኽእል እዩ፣ በቃ። ዳርጋ ለይገብርካዮ ነገር ምርዳእ ከቢድ እዩ እና፣ ያው ፋሚሊ ኣማን ኢለ ይቅርታ። ፕራንክ ቡልገር ተሳኪዕለ እዩ። ያው ፋሚሊ ችግር የብሉ፣ ኣነ ካልእ ግዜ ልቕሐይ ክምልስ እያ። ብቻ እስኽና ሎማዓንቲ ጉድ ኢኺ ጌርክን ለይተጸበኽዎ እዩ። ብቻ ኣነ ለኸቢድ ብትብልዮ ነገር ክመጸኪ እየ። ዝሮ ዝሮ ፋሚሊ ልቕሐይ ክምልስ እያ፣ ክሐጉሰኩም እየ፣ ችግር የብሉ። ቻው። ያው ቻት።